Glorious Destiny Church. ኢየሱስ ክርስቶስ ጎይታ እዩ። እንኳዕ ብሰላም መጻና። ክብሪ ንኣምላኽና ይኹን። ሎሚ ድማ ከም እንደገና እግዚኣብሔር ዕድል ሂቡኒ ኣሎ። ኣብ ቅድሚኹም ሾው ኣፕ ክገብር እግዚኣብሔር ዕድል ፈጢሩለይ። እግዚኣብሔር ስሙ ይባረኽ። ከም እንደገና ንወዱ ዕድል ሂብዎ ኣሎ። ስለዚ ከም እንደገና መጺአኩም ኣለኹ። እግዚኣብሔር ዝተመስገነ ይኹን። ሎም መዓልቲ ብዛዕባ ሕያዋይ ጓሳ ዝብል ኢና ክንርኢ። ቅድሚኡ ግን ኣብ ዝሓለፈ ካብ ህይወት ሃናን ኤሊን ካብ ዝረኣናዮ ናይ መወዳእታ ሓሳብ ሂበ ናብዚ ናይ ሎማዓንቲ ቃል ኣምላኽ ክንመጽእ ኢና። ድሕሪ እቲ ቃልሲ ንዘራረብ ነርና ምስ ፓስተር ሙሴ። መበገሲ ፓስተር ሙሴ እዩ፣ ሕጂ የለን ኣብ ማእከልና። ንሱ ተዛረባ ደስ ምበለትኒ። ግን ብጣዕሚ ፈትየዮ እቲ ቃል ዘምጻለይሲ ፈትየዮ ማለት እዩ። ሃናሲ ቅድሚኡስ ምሽ ነዊሕ እያ ተመላሊሳ። ዓመት ዓመት ትኸይድ፣ ዓመት ዓመት ትልምን፣ እንዳተባጨወላ፣ እንዳደመት፣ እንዳበኸት እያ ትኸይድ ነይራ። ኣብዚ ኩሉ ሲ፣ እዚ ኩሉ ዓመታት፣ እዚ ኩሉ ዘመናት ሲ ኣይተጻሕፈልናን እምበር፣ መን ይፈልጥ ንዓኣ ትኸውን ትልምን ነይራ ወዲ። ተረዲኹሞ እቲ ሓሳብ? መን ይፈልጥ ሲ ወዲ ንዓይ ሃበኒ ትብሎ ነይራ ትኸውን ንእግዚኣብሔር። ሕጂ እዚኣ ክብለኩም እሞ ናብዚ ናይ ሎማዓንቲ ክንሰግር መታን። ኣሕዋተይ፣ ሳምታይምስ ጸሎትና ዝድንጉየሉ ምኽንያት እዚ ክኸውን ይኽእል እዩ። እቲ ጸሎት ናባና ንገብሮ እሞ ኣምላኽ ድማ እቲ ኣብ ምድሪ ብኣና ክሰርሖ ዝመደበ ኣጀንዳ ክፍጽም ስለ ዝደሊ ንዓና ኣተሓሳስባና ክልውጥ ግዜ ወስድ። ብወገን ኣምላኽ ኣይኮነን ዝድንጉ ዘሎ፣ ንሕና ምልዋጥ ናብቲ ነገር ስለ ዝኣበና ኢና። ሃና መወዳእታ ዝጸለየታ ዘወይ ኣብቲ ናይ እግዚኣብሔር ሓሳብ እያ ኣመለኻኽታ ለዊጣ ኣትያ። እንታይ ኢላቶ መሲልኩም ንእግዚኣብሔር? ወዲ ተደኣ ሂብካንስ ንዓኻ እዩ ዝኸውን ኢላቶ። ልክዕ እቲ ናታ ኣመለኻኽታ ምስ ተለወጠሲ እግዚኣብሔር ናይ ልቡ ረኺባትሉስ ወዲ ንዓኻ ምስ በለቶስ ኣምላኽ ድማ ዝሃባ ወድስ ካብ ዳን ክሳዕ ቤርሸባዕሲ ቃል ኣንደበቱ ምድሪ ዘይነጥብ ሳሙኤል ኣብ ምድሪ መጺኡ። ኣነ ድማ እብለኩም ኣለኹ፣ ምናልባት ጸሎትኩም ዝደንጎየ፣ ነዊሕ ግዜ ዝበልዓልኩም፣ ዓመታት ዝወሰደልኩም፣ ኣምላኽ ንዓኻትኩም ይልውጥ ከይህሉ፣ ኣምላኽ ንዓኻትኩም ይሰርሕ ከይከውን ዘሎ፣ ኣመለኻኽታኹም ንዓኹም ይልውጥ ከይከውን ዘሎ። ኣሕዋተይ፣ እግዚኣብሔር በምንም ነገር ምስ ናይ ምድሪ ጉዳይ እግዚኣብሔር ሓሲቡ ኣይፈልጥን እዩ። ኣምላኽ ኣጀንዳ ኣለዎ ኣብ ህይወትካ፣ መደብ ኣለዎ ኣብ ህይወትኪ፣ መደብ ኣለዎ ኣብ ህይወትና። ንሱ ንምፍጻም ግን ክሳዕ ክንድቲ እዩ ዝኸይድ። ምኽንያቱ ንሱ እንታይ ኢልናዮ? እስኪ በልዎ፣ እንታይ ኢልናዮ ዝሓለፈ? ዝነበረ ሰብ እግዚኣብሔር እንታይ ይገብር እዩ? ኩሉ ፈልጥ እዩ። ልክዕ ድሕሪ እቲ መልእኽቲ እኮ ምሽ ዘይንፈልጦ ነገር እኮ ኣብ ቅድመና ጸኒሑ ምሽ ንሰብሲ ኢልና እንታይ ኢልና ንብል ነርና? እቲ ዝኸውን ነገርሲ ኣብ ቅድሚኡ ዝጸንሖ፣ ኣብ ቅድመና እዩ ዝጸንሓና። ሎሚ ኣለና፣ ጽባሕ ኣብ ቅድመና ክትጸንሓና እያ። ኣብ ቅድመና እኮ ጸኒሑና ምሽ ብሩኽ ወድና ካብዚ ምድሪ እዚ ክገይሽ ዘይፈለጥናዮ ኣብ ቅድመና ግን ጸኒሑ። ትማሊ ልበይ ዝተንከፈትኒ ሓፍትና ቃል ኣምላኽ እንዳተዛረብና ብዛዕባ እዮብ፣ ብዛዕባ ገለ፣ ብዛዕባ ንልባ ብዙሕ ቃል ኣምላኽ ዝዛረብ፣ ዝዛረብ፣ ዝዛረብ ኣብ መወዳእቱስ እዚ ሲ እዚ ቃል ትብሎ ዘለኻ ሲ እድገመኒ እዩ ዘሎ። ኣነስ ናይ ሰብኣየይ ነገር ብዙሕ ነገር ስለ ዝሓለፍኩ ሲ እግዚኣብሔርስ ከም ናይ እዮብ እዩ ናትኪ ህይወት ዝብል መልእኽቲ ነይሩኒ ሲ ተወዲኡ እዩ ኢለስ ዝዓጸዎ መስለኒ ነይሩ እግዚኣብሔር። ለካ እግዚኣብሔር ሲ ክሳዕ ክንድዚስ ይኸይድ እዩ ኢላትኒ። ይኸይድ እዩ ኣሕዋተይ። ንምንታይ መሲልኩም ዝኸይድ? ሃና እኮ ሕቶ ኣይተመለሰን። ክትከይድ ከላ እቲ ሓደ ዓመት ሕቶኣ ከይተመለሰ፣ ምስ ሽግራ፣ ምስ መድመይታ፣ ምስ ብኽያታ፣ ምስ ኩነታታ። እቲ ካልኣይ ዓመት ከም ዘለዎ እቲ ኩነታት ከይተለወጠ። ንምንታይ መሲልኩም? እግዚኣብሔር ንዓኣ ክልውጣ ደልዩ፣ ንዓኻ ክልውጠካ እዩ ደልዩ። ንስኻ ክትልወጥ፣ ኣመለኻኽታና ክልወጥ፣ ኣተሓሳስባና ክንልወጥ፣ ናብቲ ናቱ ፐርስፔክት ክንመጽእ እሞ እግዚኣብሔር ሽዑ ክሰርሕ ይደሊ እዩ። ክብሪ ንስሙ ይኹን። እዚ ካብ በልኩ ብቐጥታ ናብዚ ናይ ሎማዓንቲ ርእስተይ ክሓልፍ እየ። እስከ ኣእዳውኩም ኣልዒልኩም ኣብ ዘለኹሞ ሕጂ ንሓፍትና ድማ ዝጋጢምዋ ዘሎ ኣምላኽ በቲ ናይ ምጽንናዕ መንፈሱ ገይሩ ሕጂ ይብጽሓዮ። ጓህስ ደልያ ክሳብ ትስእኖ ካብ ውሽጣ። ጓሂ ንልበይ ምስ ከበደስ ምጽንናዕካ ግን ንልበይ ኣሐደሶ ክትብል ምሕዳስ ይኹነላ። ኩሉ ክብደት ዘበለ ግን ካብ ልዕላ ብሽም የሱስ ክርስቶስ ይርሓቕ ንብል ኣለና። ኣምላኸይ ከምኡ ስለ ዝገበርካ ተመስገን። ኣሜን። ኩላትና ካብ ዘለናዮ ንኽብሪ ቃል ኣምላኽ ክንትስእ ኢና። ሎሚ ነንብቦ ሓደ ቃል እግዚኣብሔር ካብ ወንጌል ዮሃንስ ምዕራፍ 9 ቁጽሪ 1 ከነንብቦ ኢና። እግዚኣብሔር ዝተመስገነ ይኹን። ወንጌል ዮሃንስ ምዕራፍ 9 ከምዚ ዝብል ቃል ኣሎ። ብሽም የሱስ ከንብቦ እየ። ወንጌል ዮሃንስ ምዕራፍ 9 ቁጽሪ 1ን 2ን ከነንብባ ኢና ብሓንሳብ። ክሓልፍ ከሎ ብዕውሩ እተወልደ ሰብኣይ ረኣየ። ደቀ መዛሙርቱ ድማ፣ "መምህር፣ ዕውር ኮይኑ ዝውለድሲ መን እዩ ዝበደለ? ንሱ ዶ ወይስ ወለዱ?" ኢሎም ሓተትዎ ይብል። ጎይታ ባረኽኩም፣ ኮፍ በሉ። እዚ ዘንበብናዮ ቃልን እቲ ናይ ሎማዓንቲ ርእስትና ድማ ሕያዋይ ጓሳ ዝብልን ዘይራኸብ ክልተ ጫፍ ዝመስል ሓሳብ እዩ። እዚ ሕቶ እዮም ዘቕርብሉ ዘሎ ንጎይታ የሱስ ክርስቶስ። ኣብ መንጎ ሓጢኣትን ኣብ መንጎ ሕማምን ዘሎ ፍልልይ ምርዳእ ምስ ኣበዮም፣ እንታይ እቲ ፍልልይ? መን እዩ እቲ ሽግር ዘምጽኦ ዘሎ? መን እዩ ዝብድል ዘሎ? መን እዩ በደለኛ? ዕውር ኮይኑ ዝውለድሲ፣ እቲ ሓጢኣትስ ኣበይ እዩ ዘሎ? ዝብል ሕቶ ንጎይታ የሱስ ክርስቶስ ይሓትዎ ኣለዉ። ሎማዓንቲ ንሪኦ ድማ ሕያዋይ ጓሳ እዩ የሱስ። ክብሪ ንስሙ ይኹን። ንምንታይ ካብዚኣ ንብገስ ዘለና? ምዕራፍ 10 ወንጌል ዮሃንስ እዩ ሎማዓንቲ መልእኽተይ። ካብዛ ምዕራፍ እዚኣ፣ ካብዛ ጥቕሲ እዚኣ፣ ካብዛ ሓሳብ እዚኣ ንብገስ ዘለና፣ ንጎይታ የሱስ ክርስቶስ እንዳሓለፉ ከለዉ፣ ምስ ደቀ መዛሙርቱ እንዳኸደ ከሎ፣ ካብ ብዕውሩ እተወልደ ሰብኣይ ምስ ረኣዩ፣ እዛ ሕቶ እዚኣ ንየሱስ ምስ ሓተትዎ፣ ጎይታ የሱስ ክርስቶስ ብሓጺር ጥራሕ መልሳ ህብ ኣቢሉስ ክሰግራ ኣይደለን። ምዕራፍ 9ን 10ን ተተሓሒዙ እዩ ዝኸይድ። ንሳዕ ክንድዚ ኤክስተንድ ገይሩሲ፣ ንናቶም ኣተሓሳስባ፣ ንናቶም ርድኢት፣ ንናቶም ዘለዎም ነገር ብምሉኡ ካብ ደቀ መዛሙርትስ ጓሕጒሑ ከውጻሎም ደልዩ። የሱስ ክርስቶስ ጎይታ እዩ። ብርሃን ክበሎም ደልዩ፣ ግልጺ ክኾነሎም ደልዩ። ስለዚ ዝምድናስ ኣይተረድኦምን። ዝምድና ጓሳን ኣባጊዕንሲ ኣይፈለጥዎን። ኣሕዋተይ፣ ጓሳኻ ማለት ናተይን ናትኩምን ሕያዋይ ጓሳ የሱስ፣ ወላ ሓንቲ ሰከንድ፣ ወላ ሓንቲ ካልኢት ትኹን ንህዝቡ ክፉእ ክገብር ኢሉ ሓሲቡ ይፈልጥን እዩ። ኣንለስ ንዓኻ ኣመለኻኽታኻ ክልውጠካ፣ ክሰርሓካ እንተዘይኮይኑ፣ ከምዚ ናይ ሃና። በፍጹም ነገርሲ እግዚኣብሔርሲ ሰናይ እዩ፣ ኣብኡ ድማስ ሓንቲ ነገር እኳስ ክፉእ ኣይርከቦን እዩ እግዚኣብሔር። ስሙ ይባረኽ። ኣምላኸይን ኣምላኽኩምንሲ ከምዚ እዩ። ከምዚ ንሃና ዝበልኩኹም ግን ኣመለኻኽታና ሰሪሑ፣ ኣመለኻኽታና ለዊጡ፣ ኣካይዳና ለዊጡ፣ ኩሉ ናብ ፍቓዱ፣ ናብቲ ናይ ሰማይ ኣጀንድኡ ከእትወና ግን ይሰርሕ እዩ። ንዓና ክጎድእ፣ ንዓና ንኽፉእና ግን ኣይኮነን። ስለዚ ብኽፉእ ነገር ስለ ዝተረድእዎ እዚኣቶም መቕጻዕቲ እዩ ኢሎም ስለ ዝርድኦም ዘሎ እዩ ጎይታ የሱስ ክርስቶስ ዝምድና ከረድኦም ደልዩ፣ ርክብ ከረድኦም ደልዩ፣ ርክብ ኣብ መንጎ ጓሳን ኣባጊዕን። ኢየሱስ ክርስቶስ ጎይታ እዩ። ኣሜን ዶ? ካብ መሃልየ መሃልይ ምዕራፍ 1 ቁጽሪ 7 ከበግሰኩም። ኣታ ነፍሰይ ትፈትወካ ንመጓሰኻ ሳበይ ተውዕለን እስኪ ንገረኒ ይብል እቲ ቃል። እንታይ ኢሉ? ኣታ ነፍሰይ ትፈትወካ ንመጓሰኻስ ኣበይ ተዕርፈን? ኣበይ ቀትርስ ኣበይ ተውዕለን? እስኪ ንገረኒ ይብል። መሃልየ መሃልይ ምዕራፍ 1 ቁጽሪ 7። እዚ ምስ በለ ዳዊት ኣብ ምዕራፍ 23 መጺኹም ክትርእይዎ ከለኹም እግዚኣብሄር ጓሳየ እዩ፣ ዝጎድለኒ የብለይን፣ ኣብ ልሙዕ ሻኻ የውዕለኒ፣ ናብቲ ዝዓርፈሉ ማይ ድማ ይመርሓኒ እዩ ኢሉ መልሲ ነዚ የምጻልና እሞ፣ ሽዑ ኣብ ምዕራፍ 10 ወንጌል ዮሃንስ ክንመጽእ ከለና ጎይታ የሱስ ክርስቶስ ነታ ጓሳ ዘላ ኣሕልፍ የብላ እሞ ኤክስተንድ ይገብራ እሞ መሊሱ ካልእ ይውስኸላ፣ ማለት ተወሳኺ ነገር ይውስኸላ እሞ ኣነስ ሕያዋይ ጓሳ እየ ይብለና። ምዕራፍ 10 ቁጽሪ 11 ዘሎ ጥቕሲ እዚ ቃል እዚ ትረኽብዎ። ከምዚ ይብል፣ እቲ ሕያዋይ ጓሳ ኣነ እየ ይብል። ጎይታ ባዕሉ መጽእ ኢሉስ እንታይ ይብል? ጓሳ ጥራሕ ዘይኮንኩሲ ኣነስ ሕያዋይ ጓሳ ድማ እየ። የሱስ ክርስቶስ ጎይታ እዩ። ዳዊት በቲ ዘመኑ ዘሎ ነገራት ብኡ እዩ ዝገልጾ ዘሎ። በቲ ናይ ጉስነት ነገር፣ ጓሳ ብዝገብሮ ነገር፣ በቲ ዝርድኦ ነገር ናይ ሻኻ ህይወት ከም ዘውዕለን ንመጓስኡ ጓሳ ገይሩስ እግዚኣብሄር ሕያዋይ ጓሳ እዩ፣ ኣብ ልሙዕ ሻኻ ድማ እዩ ዘውዕል፣ ናብቲ ትዓርፈሉ ማይ ድማ እዩ ዝመርሕ ኢሉስ በዚ ይገልጾ እሞ ጎይታ የሱስ ክርስቶስ ግን ኣነስ ካብኡ ዝሓለፍኩ እየ፣ ኣነስ ሕያዋይ ድማ እየ ይብለና። የሱስ ክርስቶስ ጎይታ እዩ። ናይ ሎም መልእኽተይ ድማ እዚ እዩ ኣሕዋተይ፣ የሱስ ሕያዋይ ጓሳ እዩ። ኣሜን ዶ? የሱስ ሕያዋይ ጓሳ እዩ። ኣንታ ኣሜን እንዶ በል። ኣሜን ይበሃል እዩ። ምንም ኩነታትና እኮ ኣይንፈልጦን ኢና፣ ከም ዝተባሃልናዮ እኮ ኣይንፈልጦን ኢና። ስቕ ኢልካ ኣሜን እዩ ዝበሃል። በቃ ሕያዋይ ጓሳ የብለካ ኣሎ እግዚኣብሄር። ኣሜን። እወ ንስኻ ከምቲ ቃልካ ኢኻ። እግዚኣብሄር ይባረኽ። ኣሜን ዶ? ክብሪ ንስሙ ይኹን። ኢየሱስ ሕያዋይ ጓሳ እዩ። ኢየሱስ ሕያዋይ ጓሳ እዩ። ስለዚ ባዕሉ መጽእ ኢሉሲ እንታይ ኢሉና? ጓሳ ጥራሕ ኣይኮንኩን፣ ኣነስ ሕያዋይ ጓሳ ድማ እየ። ቁጽሪ 14 ከዓ ወሲኹ ይደግማ ነታ ቃል ማለት እዩ። ሕያዋይ ጓሳ ኣነ እየ። ኣነ እየ ሕያዋይ ጓሳ። ክንደይ ዓይነት ጓሶት ኮን ይህልዉ ኮኑ ኣብዚ ምድሪ እዚ? ናይ እስራኤል ጓሶት ኣለዉ፣ ናይ ኣፍሪቃ ጓሶት ኣለዉ፣ ናይ ግብፂ ጓሶት ኣለዉ፣ ናይ ምዕራብ ዓለም ጓሶት ኣለዉ። ኣነ እኳ ብሃገርና ካብ ዝፈልጦምሲ ጓሶት ናይ ደቡብ ጋሽ ባርካን ደቡብ ናይ ጓሶት ናይ ከበሳንሲ ይፈላለዩ። ዝገርመኩም ናይ ከበሳ ተኮይኖም ብድሕሪት እዮም ዝኹብኩቡ። ናይ ዞባ ጋሽ ባርካ ግን ብድምፂ እየን ዝፈልጦም፣ እንስሶም ብድምፆም እየን ዘለልዮም። መሪሕወን እዩ ዝኸይድ ጓሳ። ጋሽ ባርካ ተኸይድኩም ብቅድሚት እዩ ዝኸውን። ንሱ ይውንጨፍ፣ ንሰን ድማ ጓሰአን ይፈልጣ እየን ይስዕባ። ኣብ ከበሳ ተመፂኹም ግን ብድሕሪት ኮንካ ኢኻ ትኹብኩበን። ኣነ ጓስየ ኣለኹ ሓደ መዓልቲ። ጓስየ ኣለኹ። ማዘረይ ጓሳ ጌራ ሰይዳትኒ ሓደ ግዜ እዚ ሓልወን ኢላ ሳፊራትኒ። እሙን ጓሳ ከም ዝረኸበት ሳብ መሰፈረትንስ ሒዘን ምስ ከድኩስ ወኻርያ ትበሃል መፅያስ ነቲ ዝበለፀ ነቲ ጤልስ መፅያ ነቲ ንእሽቶ ማሕሲ ዓይነት መፅያስ በልዓቶ ሒዛቶ ገዲፈን ከይዳ ኣነኻ። ማዘር ሕጂ ሰላም ውዒሉ በቃ ሒዝወን ኣትዩ ጥራሕ ትብል ዘላ። ኣነ ኸዓ እቲ ዝበለፀ ካብተን መጓስኣስ ወፍየላ ከይድ መፅየ ኣለኹ። እሙን ኣይነበርኩን። እዚ ናተይን ናትኩምን ሕያዋይ ጓሳ ግን ከምኡ ኣይኮነን። ከማይ ኣይኮነን። ከምቶም ካልኦት ጓሶት ኣይኮነን። ከምቶም ንሕና ንፈልጦም ጓሶትም ኣይኮነን። ከምቲ ዳዊት ዝገልጾም ዘሎ ጓሶት ዓይነትም ኣይኮነን። ዳዊት ጓሳ ጥራሕ ኢሉ ክሰግሮ እዩ ቢልዎ። የሱስ ግን ሕያዋይ ድማ እየ ኢሉ። ኣነስ ሕያዋይ ጓሳ ኸኣ እየ። ክንደይ ክንኸውን ሎሚ የሱስ ሕያዋይ ጓሳ ምዃኑ ንፈልጦ? ርግጸኛታት ዲኹም ሎሚ የሱስ ሕያዋይ ጓሳ እዩ ንዓኻትኩም? ቻለንጅ ክገብረኩም ኣሕዋተይ፣ ርግጸኛታት ዲና ጓሳና ምዃኑ? ተመለሱ እሞ እቲ ቃል እሞ ኣሰላስልዎ፣ ንቁሩብ ሰከንድታት እሞ ሕሰብዎ። ናይ ብሓቂ ዲና የሱስ ጓሳና? ናይ ብሓቂ የሱስ ይጓስየኒ ኣሎ ዶ ትብሉ ኣለኹም? ርግጸኛታት ዲኹም ጓሳኹም ምዃኑ? ክብሪ ንስሙ ይኹን። የሱስ ሕያዋይ ጓሳ እዩ። እሞ እዚ ሕያዋይ ጓሳ ከመይ ዝበለ እዩ? ከመይ ዝበለ እዩ ጓሳና? እዚ ቅድሚ ምባለይ ኣብዚ ብምንጽጻር ኣምጺልና ኣሎ። ሓደ በዓል ዓስብን ንገዛእ ርእሱ ድማ ሕያዋይ ጓሳን። በዓል ዓስቢ ኣሎ ማለት ብደሞዙ ብገንዘቡ ተዓሲቡ ዝጓሲ፣ ጎይታ ግን ብፍቕሪ ዝጓሲ፣ ፍቕሩ ዝጓስየካ። ፍቕሩ እኮ እዩ ዝጓስየና ዘሎ ኣሕዋተይ። በዓል ዓስቢ እንተኾይኑ ግን ንደሞዙ እዩ ዝጓሲ፣ ንገንዘቡ እዩ ዝጓሲ። ናተይን ናትኩምን ጓሳ ግን ካብ ፍቕሩ ዝተላዕለ ብፍቕሩ ዝጓሲ። ከምዚ ሕያዋይ ጓሳ። በዓል ዓስቢ ልቢ ኣብ መጓስኡ የብሉን። ልቡስ ኣብ መጓስኡ ኣይኮነን። ሕያዋይ ጓሳ ግን ልቡስ ኣብ መጓስኡ እዩ፣ ኣባይን ኣባኻትኩምን እዩ። ኣባይን ኣባኻትኩምን እዩ ልቡ። ትፈልጡ ዲኹም? ንሕና ደሓን እቶም ዝወለድኩም እሞ ምልስ ከብለኩም፣ ቆልዓኹም ዝኾነ ነገር ክስታይ ክኸውን ከሎ ልብኹም፣ ቀልብኹም፣ ኣእምሮኹም ኩሉስ ኣብ መን እዩ ዝኸውን? ኣብ ውሉድኩም፣ ኣብ ደቅኹም። ኣሕዋተይ፣ ካብ ናትና ንላዕሊ፣ ካብ ናትና ናይ ወለዲ፣ ናይ ኣቦ፣ ናይ ኣደ ንላዕሊ፣ ካብኡ ንላዕሊ ኮይኑሲ ልቡ፣ ቀልቡ፣ ኩሉስ እቲ ሕያዋይ ጓሳስ ኣባኻ እዩ፣ ኣባኺ እዩ፣ ኣባና እዩ። የሱስ ክርስቶስ ጎይታ እዩ። ኣነ ሰሚዐ፣ ሳምታይምስ ገለ ሓደጋ ክፍጽሙ ከለዉ ሰባት፣ ባዕለይን ብዙሕ ግዜ ሓደጋ ስለ ዝፈጸምኩ መኪና ማለት እዩ፣ ስድራ ቤት ምሳይ ዝነበሩ ተቐዳዲሞም ዝብልዎ ነገር እንተ ደኣ ኣሎ ኮይኑስ፣ ደቀይ፣ ውሉደይ። ምኽንያቱ ልቦም ኩሉስ ኣበይ እዩ? ኣብ ደቆም፣ ኣብ ውሉዶም፣ ኣብቲ ክስታይ እዩ። ኣሕዋተይ፣ ኣምላኽ ልቡ ኩሉ፣ ቀልቡ፣ ኣእምሩ ኩሉ፣ ሓሳቡ ኩሉስ ኣብ ህዝቡ፣ ኣብ ኣባጊዑ እዩ። ኣባይን ኣባኻትኩምን እዩ። ኩሉ ግዜስ ንዓና ክርኢ፣ ኩሉ ግዜስ ልቡ ናባና። እግዚኣብሔር ዝተመስገነ ይኹን። ጎይታስ ሕያዋይ ጓሳ ከምዚ እዩ ንዓይን ንዓኻትኩምን እየ ዝብለኩም ዘለኹ። ክብሪ ንስሙ ይኹን። እሺ፣ ድማ በዓል ዓስቢ ወላ ነቲ ዕቂዎ ዘሎ ጎይቱስ እሙን ኣይኮነን። ጎይታ ግን ኩሉ ግዜ እሙን። ኣብ ምድሪ ዘተኣማምን ጓሳ እንተ ደኣ ኣሎ ኮይኑስ የሱስ እዩ። ዘተኣማምነካ፣ በቃ ብጉስነቱ ስትተኣማመነሉ። ንግሆ ሜሮን ሓወይ ከምኡ ብለና ነይሩ። ንስኻ ኢኻ ትድቅስ እምበር ንሱስ ኣይድቅስን ይብለና ነይሩ። እሙን ጓሳ፣ እሙን ጓሳ። በዓል ዓስቢ ንገዛእ ርእሱ እዩ ዝምግብ። ንመን እዩ ዝምግብ? ንገዛእ ርእሱ። ጎይታኸ? ነባጊዑ፣ ንዓይን ንዓኻትኩምን። ኣነ ብልዒ ሓቂ እየ እንዳበለ፣ ኣነ መስተ ሓቂ እየ እንዳበለ። ክብሪ ንስሙ ይኹን። እዚ እዩ ሕያዋይ ጓሳ። ድማ በጃ ኣባጊዑ እዩ ዝሓልፍ። በዓል ዓስቢኸ ገለ ሽግር ክመጽእ ከሎ ሓዲግወን ይኸይድ፣ ይሃድም። ግዲ ተን ኣባጊዕ የብሉን። ጎይታ ግን ንገዛእ ርሱስ በጃ ኣባጊዑ ይህብ። ክምለሶ እየ እዚ ቃል እዚ። እግዚኣብሔር ዝተመስገነ ይኹን። እዚ ምስ በልኩ፣ ገለ ካብ ባህርያት ናይቲ ሕያዋይ ጓሳ ኣብዚ ምዕራፍ እዚ ክንርኢ ኢና እሞ፣ ብኡ ጌርና ናብታ ናይ መወዳእታ ሓሳብ ክንመጽእ ኢና። እግዚኣብሔር ዝተባረኸ ይኹን። ኣብዚ ምዕራፍ እዚ፣ ምዕራፍ 10 ወንጌል ዮሃንስ፣ ሕያዋይ ጓሳ ከመይ ዝበለ ምዃኑ ክገልጽ ከሎ፣ ኣነ ሕያዋይ ጓሳ እየ ኢሉና ኣሎ። እቶም ትጽሕፉ ዘለኹም፣ ወንጌል ዮሃንስ ምዕራፍ 10፣ 11ን 14ን ዘለዋ ጥቕስታት ኢና ተበጊስና ዘለና። ሕያዋይ ጓሳ፣ ቁጽሪ 1 ነጥቢ ማለት እዩ። እቶም ትጽሕፉ፣ ኣባጊዑሲ ውህበቱ እየን፣ ጊፍት ካብ ኣምላኽ እየን። ኣነ ንስኻትኩምንሲ ካብ ኣቦኡ ዝተቐበለና ውህበቱ ኢና። ወንጌል ዮሃንስ ምዕራፍ 10 ቁጽሪ 29 ዘላ ርእይዋ። 10:29 እንታይ ይብል መሲልኩም? እቲ ንኣታተን ዝሃበኒ ኣቦይ ካብ ኩሉ ይዓቢ እዩ። ስለዚ ኣነ ንስኻትኩምንሲ ካብ ኣቦ ዝተቐበለና ናይ ኣቦ ውህበቱ ኢና። ስለዚ ክርእየና ከሎ፣ ክጓስየና ከሎ፣ ከከናኽነና ከሎሲ ከም ውህበት ኢና፣ ከም ጊፍት ኢና። ስለዚ ዝኾነ ሰብ ጊፍት እንተተቐቢሉ፣ ንኣብነት ሕጂሲ ነቲ ዝተቐበሎ ውህበት ብኽብሪ እዩ ዝሕዞ። ብኽብሪ። ምኽንያቱ ውህበት እዩ። ጎይታ ድማ ክጓስየና ከሎሲ ውህበት ስለ ዝኾንካስ ብኽብሪ እዩ ዝሕዘካ፣ ብኽብሪ እዩ ዝጓስየካ። ክቡር ኢኻ ኣብ ቅድሚኡ፣ ካብ ኣቦ ዝተቐበለካ ውህበት ኢኻ። ኣባጊዑሲ ካብ ኣቦ ዝተቐበለን ውህበት ስለ ዝኾናስ ክቡራት እየን። ኢሳያስ ክዛረብ ከሎ ከምኡ ኢሉ ኣሎ፣ 43፣ ንስኻ ይብል ቃል እግዚኣብሔር፣ ኣብ ኣዒንተይ ክቡር። እግዚኣብሔር ይመስገን። ኣብ ምንታይ? ዋው! ኣብ ኣዒንተይሲ ክቡርን ብሉጽን ስለ ዝኾንካ። ዝገርም እኮ እዩ። ኣብ ኣዒንቲ እግዚኣብሔርሲ ክቡር ኢኻ ንስኻ። ኣብ ኣዒንቲ እቲ ጓሳኻስ ክቡር ኢኻ። ኣብ ኣዒንቲ እቲ ጓሳኻሲ ክብርቲ ኢኻ ሓፍተይ፣ ክቡር ኢኻ። ሕሱር ዝበሃል በጊዕ የብሉን፣ ባይ ዘ ወይ እግዚኣብሔር። ጎይታስ ሕስርቲ በጊዕ የብሉን። ኣብዚ ዘለኹም እንተ ደኣ ክሳብ ሕጂ ዘይፈለጥኩም፣ እንተ ተጠራጢርኩም፣ ኣነ ነግረኩም ኣለኹ ከም መልእኽተኛ፣ ክቡራት ኢኹም። ኣቤት፣ ኣቤት፣ ኣቤት። ኣንታ ክቡር ኢኻ። ክብርቲ ኢኻ ሓፍተይ፣ ክቡር ኢኻ ሓወይ። ካብ ኣቦ ዝተቐበለካ ውህበቱ ኢኻ። ስለዚ ኣብ ኣዒንተይሲ ብሉጻትን ክቡራትን ኢኹም ይብል እግዚኣብሔር። ብሉጽ ኢኻ፣ ክቡር ኢኻ ሓወይ። ይረድኣና ናትና ነገር። ጎይታ ክቡራት ገይሩና እዩ። እግዚኣብሔር ይመስገን። ጓሳናስ ብኽብሪ እዩ ዝሕዘና። ሕያዋይ ጓሳ ባህሪኡ ሓደ ካብኡ እዚ እዩ። ብኽብሪ ነባጊዑ፣ ብኽብሪ ንውህበቱ ዝሕዝ ጓሳ እዩ። እግዚኣብሔር ዝተመስገነ ይኹን። በዓል ዓስቢ እንተዝኸውን እንታይ ምገበረ? እዚኣስ ካብዚኣ ትሓምቕ፣ እዚኣስ ካብዚኣ ትሰብሕ፣ እዚኣስ ከምዚኣ ኮይና ኣላ ኢሉስ እንታታት መውፀ ምሽ? እንታይ ምገበረ? እንታታት መውፀ በዓል ዓስቢ ተዝኸውን። ጎይታኸ ምንም ነገር ኣየውፃልካን እዩ። ክርእየካ ከሎ ብደሙ ሓሊፍካ ሓቂቕ ዝመሰልካ ፅሩይ ክቡር ሰብ። ክብሪ ንስሙ ይኹን። በቃ ክቡር ሰብ እዩ ዝርእየካ። ክቡር ዝኾነ መጓሰ እዩ ዝርእየካ። ክብሪ ንስሙ ይኹን። ካልኣይ ነጥቢ፣ ጸዊዑ ድማስ ናብ ገዛእ ርእሱ እዩ ኣምጺኡና። ባይ ዘ ወይ እዚ ንሰብኮ ዘለና ንኻልኣይ ግዜ ዝስበኽ ዘሎ ብመዝሙር ገይሩ ሓሊፉ ኢና ንብሎ ዘለና። እታ መዝሙር፣ እታ ናይ መጀመርታ መዝሙር እንተ ደኣ እተን ፍቕድታት እንዳኸድኩም እንድሕር ሪኢኹም፣ እዚ ኩሉ ንብሎ ዘለና ብምሉኡ ኣብኡ ተዘሚሩ ስለ ዘሎ ካልኣይ ግዜ ይደግሞ ዘሎ። እግዚኣብሔር ስሙ ይባረኽ። ስለዚ ጸዊዑስ ናብ ገዛእ ርእሱ እንታይ ገይሩና? ኣምጺኡና። ቁጽሪ 16 እሞ ኣንብብዋ። ቁጽሪ 16። ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ፣ ንኣታተን ድማ ከምጽአን እየ። ስለዚ ጸዊዑስ እንታይ ገይሩና? ናብኡ ኣምጺኡና። ሕያዋይ ጓሳ ናብኡ እዩ ዘቕርበካ፣ ናብኡ እዩ ዘጸግዓካ፣ ናብኡ እዩ ዘጥብቐካ፣ ናብኡ ክትለግብ እዩ ዝገብረካ። በዓል ዓስቢ ግን ናብኡ ኣይኮነን ዘቕርበካ። ስፔስ ኣለዎ። ከምዚ ብዛ ዓዲ ሕጂ ሊሚት ኣለዎ ምሽ? ክሳዕ ክንድዚ ተኾይኑ ክትቀርብ የብልካን ኣብዚ ዓዲ ምሽ? ኣብ ዝኾነ ሰብ ሊሚት ይገብሩልካ። ጎይታ ግን የቕርበካ፣ ናብኡ እዩ ዝጽውዓካ፣ ናብኡ እዩ ዘቕርበካ። ሊሚት የብሉን እግዚኣብሔር፣ ሊሚት የብሉን ጓሳኻ። መጠን ዝቐረብካዮ፣ መጠን ዝደለኻዮ፣ መጠን ዝጸማእካዮ፣ መጠን ዝናፈቕካዮ ጸዊዑስ ኣቕሪቡና። እግዚኣብሔር ዝተመስገነ ይኹን። ካልእ ድማ ብምልኣት፣ ቁጽሪ 3 እየ ዘለኹ፣ ብምልኣት እዩ ዝፈልጠና። እቲ ሕያዋይ ጓሳሲ ንዓይን ንዓኻትኩምን ንመጓስኡሲ ይፈልጠና እዩ። እንታይ ገብረና? እንታይ ገብረና? ይፈልጠኒ እዩ ባበሉ። ንሱ ይፈልጠኒ እዩ። ንሱስ እንታይ ገብረና እዩ? ይፈልጠና እዩ። ኣሕዋተይ፣ ብምሉእ እዩ ዝፈልጠኩም። ሙሉእ እዩ ዝፈልጠና። ኩሉ እዩ ዝፈልጥ ምሽ ኢልና ቀዳማይ? ንሕና ንስሕቶ ኢና፣ ነገራት ዘይክንፈልጦ ንኽእል ኢና ምሽ? ብምልኣት እዩ ዝፈልጠና ንሱ። ኩሉ እዩ ዝፈልጠና። ኣባጊዑሲ ጽቡቕ ገይሩ እዩ ዝፈልጠን። መስበርተን ይፈልጥ፣ መድመይተን ይፈልጥ፣ ሽግረን ይፈልጥ፣ ሕቶአን ይፈልጥ፣ ኩነታተን ይፈልጥ፣ ዘለዎኦ ይፈልጥ፣ መውዓሊአን ይፈልጥ፣ መሕደሪአን ይፈልጥ፣ መጻኢአን ይፈልጥ። ኩሉ ነገር እዩ ዝፈልጥ፣ ኣጸቢቑ ዝፈልጠና። ክብሪ ንስሙ ይኹን። ቁጽሪ 14 እንታይ ይብለና መሲልኩም? ሕያዋይ ጓሳ ኣነ እየ ምስ በለስ ነባጊዐይ ይፈልጠን እየ። ይፈልጠን እየ ኣነ። ኣባጊዐይሲ ይፈልጠን እየ። ይፈልጠና እዩ። ነባጊዑስ ይፈልጠን እዩ። ሕያዋይ ጓሳ ጽቡቕ ገይሩ እዩ ዝፈልጠና። ስለዚ ናተይ ነገርሲ ኣብ ኣምላኽ ይፍለጥ ዶ ኾን ይኸውን? ይስማዕ ዶ ኾን ይኸውን? ናተይስ ከመይ ኮን ይኸውን ትብሎ? ግዲ የብልክን። ኣጸቢቑ እዩ ዝፈልጦ ናትኪ ጉዳይ። ኣጸቢቑ እዩ ዝፈልጦ ናትካ ጉዳይ። ናተይን ናትኩምን ኣጸቢቑ እዩ ዝፈልጦ ጎይታ። ይፈልጠና እዩ። ተረጋጋእ ጥራሕ። ይፈልጠካ እዩ። ይፈልጠኪ እዩ። ኩነታትኪ ይፈልጥ እዩ። ሽግርኪ ይፈልጥ። እንታይ የድልየኪ ይፈልጥ። ናበይ ይወስደኪ ይፈልጥ። ኣበይ የዕርፈኪ ይፈልጥ። ኣበይ የደቅሰኪ፣ ኣበይ የሕድረኪ፣ ኣበይ የንብረኪ ይፈልጥ። የሱስ ክርስቶስ ጎይታ እዩ። ይፈልጠና እዩ። ይፈልጠና እዩ ኣሕዋተይ። ካብኡ ዘይተፈልጠ፣ ካብኡ ዝተሰወረት ነገር፣ ወላ ሓንቲ ነገር ኣብ ህይወትኩም ኣይትኸይድን እያ። ኩሉ እዩ ዝፈልጠካ። ይፈልጠን እየ ኣባጊዐይ ኢሉ። ጎይታ ይባረኽ። ድማ ራብዓይ ነጥቢ፣ ኣይሓድገናን እዩ። እንታይ እዩ? በዓል ዓስቢ እንታይ ዝገብር ኢለኩም? ሓዲጉ እኳ እዩ ዝኸይድ። ዝገርመኩም ሕያዋይ ጓሳ ግን፣ የሱስ ግን ከምኡ ኣይኮነን። እንታይ ይገብርን እዩ? ኣይሓድገካን እዩ። ኣይሓድገካን እዩ። ምሽ ከምኡ ኢሉ ኣሎ ቃል እግዚኣብሔር? ኣይሓድገካን ከቶ እውን ዕሽሽ ኣይክብለካን እየ ኢሉ እዩ እሞ፣ እንታይ ኢሉ? ድማ ወሲኹ እንታይ ኢሉ? ከቶ እውን እንታይ ኣይገብርን እየ። ዋው! ጓሳኻ እዩ ከምኡ ዝብል። ጓሳ እዩ ከምኡ ዝብል። ኣነ እኳ በይነይ እንተመሰለኒ፣ ዝተሓደግኩ እንተመሰለኒሲ፣ ናተይ ጓሳ ግን እንታይ ይብለኒ መሲልኩም? ኣይሓድገካን እየ ዮናስ፣ ከቶ እውን ዕሽሽ ኣይክብለካን እየ። ድማ ከምኡ ኢሉ ኣሎ ምሽ ማቴዎስ፣ ኩሉ መዓልቲ ክሳዕ መወዳእታ ዓለምሲ ኣይሓድገካን እየ። ኣይሓድገካን እየ። ሕያዋይ ጓሳ ኣይሓድገናን እዩ። ኩሉ መዓልቲ ብለይቲ ይኹን ብቐትሪ፣ ለይቲ ኮይኑ፣ ሽግር በርቲዑ፣ ጸልማት ኮይኑ፣ ገለ ነገር ኮይኑ ኢሉሲ ኣይሓድገካን። ኣሎ ምሳኻ፣ ኣሎ ምሳኺ። ኣይሓድገካን እየ ኢሉ እዩ ንሱ። ኣይልወጥን እዚ ቃል እዚ። ኣይሓድገካን እየ ኢሉ እዩ። እስኪ ኣይሓድገካን እየ ኢሉ እዩ እስኪ በሉ። በቃ ኣይሓድገካን እዩ። ኣብ ኣፍሪቃ ደኣ ከምዚ እንዲና ነይርና፣ ወደይ ክንድዚ ጸሎት ይጽለ ነይሩ፣ ጾም ጸሎትን ትወስድ፣ በቃ ጥዑም ነይሩ ምስ ኣሕዋት፣ በቃ ኢዚ ነይሩ መንፈሳዊ ነገር። ሕጂ ምብለካ ኣሎ፣ ኣይሓድገካን እዩ ንሱ። ሲስተም ተቐይሩ ንሱ ኣይቅየርን እዩ። ኩነታት ተቐይሩ ንሱ ኣይቅየርን እዩ። ናብራ ከቢዱ ንሱ ኣይቅየርን እዩ። እሞ ሕጂ ደኣ ከምዚ እንዲ ኮይኑ ኣሜሪካን ካናዳን ከምዚ ይኾና ኣለዋ፣ ኖ፣ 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 ኖ ኢሉ እኳ እዩ ንሱ። ኣይሓድገካን እየ። ከቶ እውን ዕሽሽ ኣይክብለካን እየ ኢሉ እዩ እሞ ንሱ። ሃሌሉያ። ክፈልጥ ኣለዎ፣ ክሰምዕ ኣለዎ። ፍጥረት ዘበለ፣ ተፈጥሮ ዘበለ እዚ ቃል እዚ ክሰምዖ ኣለዎ። እንታይ ኢሉ እዩ ንሱ? ኣይሓድገካን እየ፣ ከቶ እውን ዕሽሽ ኣይክብለካን እየ ኢሉ እዩ ንሱ። ሃሌሉያ። በልዎ እስከ ንኣየራትኩም በልዎ። ኣይሓድገካን እየ፣ ከቶ እውን ዕሽሽ ኣይክብለካን እየ ኢሉ እዩ ንሱ። እሞ ቁጠባ እንዲ ከምዚ ዝኸውን? ኖ፣ ኖ፣ ኖ። ንሱ ኣይሓድገካን እየ፣ ከቶ እውን ዕሽሽ ኣይክብለካን እየ ኢሉ እዩ። ኣንታ ብለካ ኣለኹ። ሕያዋይ ጓሳ ኣይሓድግን እዩ። ኩነታት ተቐይሩ ይቀየር። ይቀየር፣ በቃ ክቕየር ከሎ ካልእ የውፅእ እግዚኣብሔር። ትፈልጡ እንዲኹም ምሽ? ኣብቲ እንታይ እዮም ዝበሃል? እቲ ማይ ክኹዕቱ ከለዉ፣ ማይ ይደብ ኢሎም ኣብ ሲጥና ካብኡ ቅጽሉ። ደሓር እቲ ዝገርመኩም ንሶም በቲ ላዕሊ ይደብንዎ፣ እቲ በረኸት ከዓ ብውሽጢ ይኸይድ። ኣብዚ ይኹዕቱ፣ እዚ ይደብንዎ፣ እቲ በረኸት ከዓ፣ እቲ ማይ ከዓ ብውሽጢ ይኸይድ። ኣብ መወዳእታስ ምኽኣል ምስ ሰኣንዎ፣ ምርካብ ምስ ሰኣንዎ ሲ ንሶም ተሪፎም፣ ንሱ ግን መዘዝ ኢሉ ወፂኡ። ሽዑ እንታይ ኢልዎ መሲልኩም? እቲ ተደፊኑ፣ እቲ ተደፊኑ፣ እቲ ተደፊኑ። ሕጂ ግን ኣብዚ ምስ ኳዓትኩ ግን ምኽኣል ስኢኖሞ፣ ንዓይ ርሒቡለይ እሞ ረሓቦት ክብሎ እየ። ኢየሱስ ክርስቶስ ጎይታ እዩ። ኣንታ ብለካ ኣለኹ፣ ንሱ ከቶ ዕሽሽ ኣይክብለካን እየ ኢሉ እዩ እሞ። በቃ ዋላ በዚ እንተደደቢኑ እንታይ ክገብር ይመሲልኩም? ብውሽጢ ውሽጢ እስኪ በልዎ። ብታሕቲ ታሕቲ። ንሶም በዚ ይደብኑ፣ ንሱ ከዓ ይኸይድ፣ ይቕጽል። ኣታ ክቕጽል ይብለካ ኣለኹ። ንሱ እንታይ ስለ ዝበለ? ኣይሓድገካን እየ፣ ከቶ እውን ዕሽሽ ኣይክብለካን እየ ኢሉ እዩ። ኢየሱስ ክርስቶስ ጎይታ እዩ። ሕያዋይ ጓሳ እዚ እዩ። ሕያዋይ ጓሳኺ እዚ እዩ። ሕያዋይ ጓሳኻ እዚ እዩ። ሕያዋይ ናትና ጓሳ እዚ እዩ። ኢየሱስ ከምዚ እዩ። ጎይታና ከምዚ እዩ። ክብሪ ንስሙ ይኹን። ፈጺሙ ይሓድገናን እዩ። ክብሪ ንስሙ ይኹን። ይመርሓና። ንዘለኣለም ከዓ ኣይንጠፍእን ኢና። ንዘለኣለም እንታይ ንገብር ኢና? ኣይንጠፍእን ኢና። ኣይንጠፍእን ኢና። ትዝክሩ ኢኹም ምሽ ሉቃስ ወንጌል ሓንቲ በጊዕ ጠፊኣቶሲ ነተን 99 እንታይ ገይርወን? ንዕአን ሓዲጉስ ነታ ሓንቲ ዝጠፍአት በጊዕ ክደልስ ከይዱ ብለና። ምስ ረኸባ ኸ እንታይ ገይሩ ብለና? ጎቲትዋ ድዩ ዝብለና? ኖ፣ ኖ፣ ኖ። ከምኡ ይኮነን ጓሳኻ። ምስ ረኸባሲ ኣልዒሉስ ሓንገራ እሞ፣ ሃሌሉያ። ኣታ ዝሕንግር ኣቦ እዩ ዘለካ። ዝሕንግር ጓሳ እዩ ዘለካ። ዝስከም ጓሳ እዩ ዘለካ። ኣነ ነግረካ ኣለኹ ብሩኽ፣ ዝስከም ጠፊእካ ነርካ ኢኻ። ሕጂ ግን ዝያዳ ምንክብኻብ የድልየካ፣ ዝያዳ ምሕብሓብ የድልየካ፣ ዝያዳ በቃ ካብቲ መጉዳእትኻሲ ክትፍወስ የድልየካ ኢልዎ። ክብሪ ንስሙ ይኹን። ተሰኪምዋ ይብለና። ክንደይ ኮን ተጻናኒዓ ትኸውን እታ በጊዕ። ንጴጥሮስ ትፈልጡ ኢኹም ምሽ? ወንጌላት ባይዘወይ ብጣዕሚ ምስ ህይወተይ ምትሓዝ ኣለዎ። ኩሉ ግዜ ወንጌል ክዝረብ ከሎ ኣይክእለለይን ልበይ። ጴጥሮስ ትዝክሩ ኢኹም ምሽ? ኣይፈልጠካን እየ ገለ ኢሉ ስለ ዝኸሓዶሲ ጎይታ ከምዚ ተስእ ክግለጽ ከሎ ንነፍሲ ወከፍ ብጉጅለ ብጉጅለ እንዳተገለጸሲ ቆሮንጦስ ክዛረብ ከሎ ምዕራፍ 15 ቀዳማይ ቆሮንጦስ ግን ንጴጥሮስን ነቶም 500 ሰባትን ንጴጥሮስ ብስፐሲፊክ ብስሙ ተገሊጹሉ። ንምንታይ መሲልኩም? ዝያዳ መጉዳእቲ ኣለዎ። ዝያዳ ውሽጡሲ እንታይ ኣለዎ መሲልኩም? ሪግረት ኣለዎ። ስለዚ ክፍወስ ኣለዎ። ንበይኑ ጴጥሮስ ክግለጸሉ ኣለዎ። እቲ ፍቕሩስ ንበይኑ ክህቦ ኣለዎ። ኢየሱስ ክርስቶስ ጎይታ እዩ። ጓሳኻ ከምዚ እየ ዝብለካ ዘለኹ። ክብሪ ንስሙ ይኹን። ኣይንጠፍእን ኢና። ንዘለኣለም ኣይንጠፍእን ኢና። 10ይ ምዕራፍ ቁጽሪ 28ን 29ን ኬድኩም ረእይዎ። እንታይ ይብል መሲልኩም? ኣነ ኸኣ ህይወት ዘለኣለም እህበን፣ ንዘለኣለም ድማስ እንታይ ኣይገብራን እየን? እንታይ ኣይገብራን እየን? ኣይጠፍኣን እየን። ንመኣስ? ንሓንቲ መዓልቲ፣ ንሓንቲ ወርሒ፣ ንሓንቲ ዓመት? ኖ፣ ኖ፣ ኖ። ንዘለኣለም። የሱስ ጎይታ እዩ። ሕያዋይ ጓሳ ከምዚ እዩ። ህይወት ዘለኣለም ድማ ህበን ኢሉ። ህይወት ዘለኣለም እዩ እንታይ ዝገብር? ዝህበካ። እግዚኣብሔር ስሙ ይባረኽ። ሕያዋይ ጓሳ ከምዚ እዩ እየ ዝብል ዘለኹ። ድማ ርእሱ ድማ እንታይ ይገብር? በጃ ኣባጊዑ ይህብ። ርእሱ ይህብ። ቁጽሪ 15 ምልስ ኢልኩም ረእይዋ። ቁጽሪ 15፣ ከምቲ ኣቦ ንኣይ ዝፈልጠኒ፣ ኣነ እውን ነቦ ፈልጦ እየ። ንነፍሰይ ከኣ በጃ እተን ኣባጊዕ ኣሕልፋ። ነተን ኣባጊዕስ እንታይ ይገብረለን? ንገዛእ ርእሱስ በጃ ኣሕሊፉስ ኣብ ክንዲ ኣባጊዑ ይኸውን። ኣብዚ እሞ ደው ክንብል፣ እዚ ወዲእና፣ እዚኣ ተዛሪብና ክንወድእ ኢና። እግዚኣብሔር ይመስገን። ሕያዋይ ጓሳ እዚ እዩ። በጃ ክሳዕ ምሃብ እዩ ዝኸይድ። ከመይ እዩ እቲ በጃ ምሕላፍ? ከመይ እዩ ጎይታ የሱስ ከመይ እዩ ሞይቱልና? ሞይቱልና እዩ ምሽ? ኣብ መስቀል ተሰቒሉልና እዩ ምሽ? ገዛእ ርእሱስ በጃ ሂቡና እዩ። ግን ከመይ እዩ? ከመይ እዩ በጃ ተዋሂቡልና? እዚ ከነስተውዕሎ ደሊ ኣሕዋተይ፣ ሕያዋይ ጓሳሲ ክሳዕ ክንደይ ክርድኣና፣ ጉስነቱ፣ ሕያውነቱስ ይርድኣና እዩ። መኣስ እዩ ተሰቒሉ ጎይታ? ኣበየነይቲ ሰዓት? ኣበየነይቲ ሰዓት ተሰቒሉልና? ጎይታስ በየናይ ሰዓት ተሰቒሉ? ተሰቒሉልና እዩ ምሽ ብርግጽ? ዝጠራጠር ኣሎ ድዩ? ጥርጥር የብልናን። በየነይቲ ሰዓት ተሰቒሉ? የሱስ በየነይቲ ሰዓት እዩ ተሰቒሉልካ? ቻለንጅ ክገብረኩም ኢለ ኣይኮንኩን፣ ኣብ ናይ ቀዳም ቻለንጅ ስለ ዝገበርኩም ኣኽሎም እዩ። ማርቆስ ወንጌል ምዕራፍ 15 ቁጽሪ 25 ንኺድ እሞ። ማርቆስ ወንጌል፣ ማርቆስ ወንጌል ምዕራፍ 15 ቁጽሪ 25። ኣብ 25 ክዛረብ ከሎ ከምዚ ኢሉ ገሊጽዋ ኣሎ፣ እታ ቃል ብቓል፣ እታ ዝሰቐልዎ ግዜ ኸኣ ሳልሰይቲ ሰዓት ነበረት። በነይቲ ሰዓት እያ ነይራ? 3 ሰዓት። ሰዓት 3። ኦኬ፣ ሰዓት 3 ኣሎ፣ ሰዓት 6 ኣሎ፣ ሰዓት 9 ድማ ኣሎ። ስለዚ ኣብ ክልተ ኢኻ ትመቕሎ ነዚ ሰዓታት እዚ። ካብ 3 ክሳብ 6 ዘሎ ሓደ ቀዳማይ ክፋል እዩ። ካብ 6 ክሳብ 9 ዘሎ ድማ ካልኣይ ክፋል እዩ። ክልተ ክፋል ኣለዎ መስቀል ክኸፍል ከሎ ጎይታ የሱስ ክርስቶስ ዝገበሮ ዝኸዶ ጉዕዞ። እቲ ቀዳማይ ክፋል ጎይታ የሱስ ክርስቶስ ሊትራሊ ኣብ ኢድ ሰባት ዝወደቐሉ እዩ። ኣብ ኢድ ሰባት፣ ኣብ ኢድ ዓመፅቲ፣ ኣብ ኢድ መላገፅቲ ጡፍ ዝበሉሉ፣ ዘላገፁሉ፣ ዘባጨውሉ፣ ክዳኑ ዝቐደዱሉ፣ እሾኽ ኣኽሊል ዝደፍኡሉ፣ ናይ ሰብ ሓይሊ፣ ናይ ሰብ ስልጣን፣ ናይ ሰብ ዓቕሚ ኩሉ ኣብ ልዕሊኡ ዝወደቐሉ ጎይታ የሱስ ክርስቶስ እቲ ብሰብ ክወርዶ ዝግብኦ ነገር ብምሉኡ ክሳዕ ዝጽንቀቕ ዝተጓዕዘሉ ካብ ሳልሳይ ሰዓት ክሳብ ሻዱሻይ ሰዓት እዩ። ንኹሉ ናይ ሰብ ዓቕሚ ምስ ተወድአ፣ ንኹሉ ረጊጹ ጎይታ የሱስ ክርስቶስ ኣብቲ ናይ ሰብ ናይ መወዳእታ ምስ በጽሐ ድማ፣ ካብ ሰዓት 6 ክሳብ ሰዓት 9 ዘሎ ድማ፣ እቲ ናይ ኣምላኽ ዘበለ ነገር ድማ ኣብ ልዕሊ ናይ ጎይታ የሱስ ክርስቶስ ዝተፈጸመሉ እዋን እዩ። ኣብቲ ቀዳማይ ጎይታ የሱስ ክርስቶስ ኣብቲ ቀዳማይ ክፋል ኣይመውትን እዩ። ጎይታ የሱስ ክርስቶስ ኣብቲ ካልኣይ ክፋል እዩ ዝመውት። ኣብቲ ቀዳማይ ክፋል ሰብ ኩሉ ነገር እዮም ዘውድቑሉ፣ ብምሉኡ ኣብ ልዕሊኡ የውርድዎ እሞ፣ ነዚ ኩሉ ሰጊሩ፣ ንኹሉ ረጊጹ ምስ ሓለፈ ግን፣ ኣብቲ ናይ ኣምላኽ ነገር ክበጽሕ ከሎ፣ ኣብ ኢድ ኣምላኽ ምስ ወደቐ ግን፣ ኣምላኽ ንሓጢኣት ዘለዎ ምፍንፋን፣ ንሓጢኣት ዘለዎ ቁጥዐ፣ ኣብ ልዕሊ ሓጢኣት ዘለዎ ነድሪ ኣብ ልዕሊ ጎይታ የሱስ ክርስቶስ ይፍኖ እሞ፣ ናተይን ናይ ኩልኹምን ሓጢኣት ተሰኪሙ፣ ተፈጥሮ ከይተረፈ ደው ምባል ይስእን፣ ጸሓይ ይጸልመት ይብለና። ጸሓይ ጸልሚታ ጥራሕ ዘይኮነስ፣ መጋረጃ ቤተ መቕደስ ድማስ ካብ ላዕሊ ክሳብ ታሕትስ ይትርተር። እዚ ኩሉ ይኸውን እሞ፣ ሽዑ ንግዚኡ ኣቦ ይሓድጎ። ጎይታ ድማ ከምዚ ይብል፣ "ኤሎሄ፣ ኤሎሄ፣ ለማ ሰበቅታኒ?" ኣቦየ፣ ኣቦየ፣ ንምንታይ ሓደግካኒ? ይብል። ኣብ ኢድ ጎይታ፣ ኣብ ኢድ ኣምላኽ፣ ብዓቢኡ እቲ ናይ እግዚኣብሄር ንሓጢኣት ዘለዎ ቁጥዐ ብምሉኡ ኣብ ልዕሉ ይፍነዎ። እዚ ምስ በለ ሽዑ፣ ልክዕ ጸሚኡ መጺጽ ከስትይዎ ምስ በሉ፣ ንመጺጽ ይኣቢ እሞ፣ "ወኣቦይ ንነፍሰይ ተቐበላ" ብምባል ንነፍሱ ኣውጺኡ ነቦኡ የረክብ እሞ፣ ካብዚ ዓለም እዚ ንዓይን ንዓኻትኩምን ይመውት። ክብሪ ንስሙ ይኹን። ኣሕዋተይ፣ ጎይታ የሱስ ክርስቶስ በጃ ክወሃብ ከሎ ሰብ ዘይኮነ ቀቲልዎስ፣ ባዕሉ እዩ ንገዛእ ርእሱ ዘሕልፍ። ስለይን ስለኻትኩምን። Which means ናተይ ህይወት እንካ እሞ ንሳቶም ሃበኒ ዝዓይነቱ እዩ። ናቱ ህይወት ሂቡሲ ንዓይን ንዓኻትኩምን ድማ ከም ውህበት ኣብ ቅድሚኡ ንሕና ንመጽእ ማለት እዩ። በዚ እዩ እግዚኣብሄር ንዓና ክርኢ ከሎ ብደም ወዱ በዚ ኩሉ ነገር ስለ ዝርእየና እዩ ዝቕበለና እምበር ዘቐብል ነገር ስለ ዘለና ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ በጃ ኣባጊዑስ ይህብ። ካብ ቁጽሪ 17 ከምዚ ይብለና ኣብቲ ምዕራፍ። እንታይ ይብል መሲልኩም? ኣነ ንነፍሰይ በጃ ከሕልፋ መሊሰ እውን ክወስዳ እየ እሞ፣ ስለዚ ኣቦ የፍቅረኒ እዩ። ባዕለይ እየ በጃ ዘሕልፋ እምበር፣ ካባይ ዝወስዳስ የልቦን። በጃ ከሕልፋ ስልጣን ኣሎኒ፣ መሊሰ ክወስዳ እውን ስልጣን ኣሎኒ። ነዛ ትእዛዝ እዚኣ ካብ ኣቦይ እየ እተቐበልኩዋ ይብለና። ስለዚ፣ "ወኣቦይ ንነፍሰይ ተቐበል" ኢሉ ንገዛእ ርእሱ የሕልፍ። ስለዚ ጎይታ የሱስ ክርስቶስ ሲ፣ እቲ ሕያዋይ ጓሳ ሲ፣ ነባጊዑ ሲ ገዛእ ርእሱ በጃ ኣበ ጎይታ እዩ። ክብሪ ንስሙ ይኹን። ከመይ ሞይቱልካ ሕጂ እንተ ደኣ ተረዲኡካ ሲ፣ ከመይ ከም ዝጓስየካ፣ እዚ ኩሉ ዝኸፈለልካ ዋጋ፣ እዚ ኩሉ ዘበለልካ ሲ፣ ልቡን ቀልቡን ሲ ኣባይ ናባኻትኩምን እዩ ጓሳና። እግዚኣብሔር ዝተመስገነ ይኹን። እዚ ኩሉ ዝኸፈሎ ነገር እንተ ደኣ ተረዲኡና ሲ፣ ልቡስ ኣባይ ናባኻን እዩ። ከመይ ሞይቱ መሲሉኩም? ከም ሰብ ብኩሉ ብሰብ ዝወርድ ወሪድዎ፣ ከም ሰብ በቃ ቀቲልናዮ ክሳዕ ዝብሉ፣ ንሕና ክኢልና ኣለና፣ ኣብ ልዕሉ ስልጣን ኣለና ክሳዕ ዝብሉ ሰማእቲ ኮይኑ፣ ንነብሱ ግን ባዕሉ የሕሊፉ፣ ንኩሉ ኣረጊት ሰብ ቀንጢጡ ድማ ከም በኹሪ ሞታት ኮይኑ፣ ከም ፍረ ስርናይ ድማ ይመውት እሞ፣ ሽዑ ምስ ሞተስ ካልእ ድማ ፈርያ ትትስእ፣ ካልእ ፈርዩ ድማ ትስእ። ስለዚ ሕያዋይ ጓሳሲ ክሳዕ ክንድዚ እዩ በጃ ኣባጊዑ ከፊሉ። የሱስ ክርስቶስ ጎይታ እዩ። ስለዚ ዋጋ ዝኸፈለልካ፣ በጅኡ ዝሃበካ ሕያዋይ ጓሳ ኣለካ። መልእኽተይ እዚ እዩ። ሕያዋይ ጓሳ እዩ የሱስ። ኣሜን ዶ? ሕያዋይ ጓሳ እዩ የሱስ። ሓቂ ድዩ? ሕያዋይ ጓሳ የሱስ እዩ። ሕያዋይ ጓሳሲ የሱስ እዩ። ሓደ ግዜ ከምዚ ኢሉና ፓስተር ሙሴ፣ ኣብዚ ቅድሚ 2 ዓመት ኮይኑ ኣሎ ሕጂ፣ እንተዘኪርኩማ ማለት እዩ። ሓንቲ ሰበይቲሲ ብናይ ቀዶ መጥባሕቲ ልባስ፣ ልቢ ናይ ወዳስ፣ ኖ፣ ናይ ወዳ ልብሲ ንኻልእ ቆልዓስ ተዋሂቡ። ኣብዚ ምዕራብ ዓለምሲ ይግበር እዩ ምሽ፣ መጥባሕቲ ኩሊት ትቕይር፣ ልቢ ከምዚ ይቀያየር እዩ ካብ ሰብ ናብቲ ሓደ ሰብ ማለት እዩ። ሕጂ እቲ ልብስ ናብቲ ካልእ ከይዱ፣ እቲ ወዳ ሞይቱ እዩ፣ ንሳ ተሪፋ ኣላ። ልቢ ወዳ ከዓ ንኻሊእ የገልግል፣ ንኻሊእ ይነብር። ሽዑ ድሕሪ ክንደይ ሲ ንወዳ ናፊቓቶ ክትከውን ትኽእል ሜይቢ። ከይዳስ በጃኻ ሓንቲ ነገር ክሓተካ ኢላቶ። እንታይ ተበላስ፣ ትርግታ ልቢ ናይ ወደይሲ ክሰምዖ ደልየ ኣለኹ። ኣምላኽ ሕጂ ንዓይ ንዓኻትኩምን ከምኡ ይብለና። ብልቢ ናይ ጎይታ የሱስ ክርስቶስ እንዳነበርና ከለና፣ ትርግታ ልቢ ናይ ወደይ ኣስምዑኒ ኣይብለናን? ሕያዋይ ጓሳኻ ኢየሱስ እዩ። ክሳዕ ክንድዚ ዝኸፈለልካ፣ ክሳዕ ክንድዚ ዋጋ ዝሃበካ፣ ህይወቱ ዝሃበካ ሕያዋይ ጓሳ ኢየሱስ እዩ። ንዓኺ፣ ንዓኻ፣ ንዓና፣ ንነፍሲ ወከፍና ኣብዚ ምድሪ እዚ ክንኮነሉ ዝግብኣና እምበር እዚ እዩ። ናይ ወዱ ድምፂ እነስምዖ ሰባት ኣባጊዕ ክንከውን። ንድምፀይ እንታይ ገብራ እየን ኢሉ? ይሰምዓ እየን። ድማ ሰምዓ ጥራሕ ኣይኮናን። እንታይ ከዓ ገብራን እየን? ስዕባን እየን። ሰሚዐን ስቕ ኣይብላን እየን። ይእዘዞ እየን። ንቓለይስ እንታይ ገብሮ እየን? ፎሎው ገብሮ እየን። ክብሪ ንስሙ ይኹን። ኣምላኽ በዚ ዶ ይደግፈና? ኩላትና ካብ ዘለናዮ ተሲእና ክንጽሊ ኢና። ኢየሱስ ሕያዋይ ጓሳ እዩ።